ብዙሕ ግዜ ኣብ ኣዲስ ኣበባ ዘለዋ ሸቃጦ ደቂ ኣንስትዮ ገለ ክርኢ ከለኹሲ ኣይሂፍትማንን ብዙሕ ይለፍዓ ብዙሕ ይደኽማ ላዕልን ታሕትን ይብላ ገለ እሞ ይሸቃቐጣ እየን ንፉዓት እየን ግን ኣይሂፍትማንን በቃ ስቒልካ ከምዚ ኣምሓሩ ዝብልዎ ውሃ ቅዳ ውሃ መልስ እዩ ህይወተን ካብ ኢድ ናብ ኣፍ ጥራሕ እዩ ዝቕፅል ማለት እዩ ሕጂ እንታይ እዩ ዘየስተውዕለሉ ነገር ኣለዋን ኩሉ ግዜ ይሰርሓ ይሽቅላ ገለ መለ ግን ኣየስተውዕላንን ቢዝነስ ምስርሐን መክሰብ ምርካበን ጥራሕን ዝፈልጣ ንኣብነት ኣብ ባልትና ደን ተሳቲፈን ዘለዋ ባልትና እንዳሰርሓ ንድኳናት የከፋፍላ ወይ ንደገ ይሰዳ ገለ ወይ ከዓ ካብ ቱርኪ ክዳውንቲ እንዳምፃ ይሸጣ እንደገና ምሸጦ ተመሊሰን ከይደን የምፃ ገለ ወይ ከዓ ካብ ትግራይ ድዩ ካብ ኤርትራ ንብረት እንዳምፃ ይሸጣ ምስ ወደኦኻ ይምለሳ ገለ መለ ሕጂ ሃለኽለኽ ክብላ ኢኻ ትርአን ዕረፍቲ የብለን ኩሉ ግዜ ተጓዓዝትየን ግን ጥብቲ ብል ሃፍቲ ኣይትርኤለንን ኢኻ ንምንታይ እንተዳ ኢልኩም ብዛዕባ ግዜ ዘለዎን ርድኢት ትሑት እዩ ሕጂ ግዜ ዝበሃል ነገር ኣሎ ንኣብነት ካብዘን ኩላተን ሓንቲ ተወሲድና ካብ ትግራይ ተምፅእ መዓር ንርአ እሞ እዛ ካብ ትግራይ ተምፅእ መዓርሲ 100 ኪሎ መዓር ኣምፅያ ኣነ ሕጂ መፅናዕቲ ይወሰድኩሉን ሰቒለ ዝዛረበሉ ዘለኹ 100 ኪሎ መዓር ተምፅእ እሞ ካብ ነፍሲ ወከፍ ኪሎ 1,000 ትኸስበሉ ንበል ብድሕሪኡ 100,000 ትኸስበሉ ካብቲ 100 ኪሎ መዓር ዳሕራይ ንዑ ምስ ወደእቶ እንደገና ንትግራይ ትኸይድ ወርሒ ድያ 3 ሰሙን ኣወቐንያ ትምለስ እንደገና ትሸይጥ ምሸጠት እንደገና ኸ ትኸይድ ከምኡ 3 ሰሙን ሓደ ወርሒ ፀኒሕኻ ትምለስ ገዛ ዓዲጋ ማለት እያ ትመፅእ ትሸይጥ ሽዑ ኸ ሕጂ ከምዚ እንዳበላ ኸዳ ክትከይድ ኮላ በቃ ጥብቲ ብል ሃፍቲ ግን ኣይትርኤላን ኢኻ ሃለኽለኽ ትብል ኮላ ንጎ በቃ ትግራይ ትኸይድ ትመፅእ በቃ ዕረፍቲ የብላን እንታይ ኮይና እንተዳ ኢልካ ግዜ ዝበሃል ነገር ኣብ ግምት ኣይትእትዎን እያ መክሰብ ብዛዕባ ግዜ 100,000 ናይ ዝረኸበት ኣይኮነትን 100,000 ግን ኣብ ክንደያ ትረኽባ ዘላ እዩ ዘሎ ትሕቶ ሕጂ ንሳ ነተን መዓር ኣብ 3-4 መዓልቲ ኣፃፊፋተን ኣላ ንፉዓት ኣሎ ኣብዚ ቲክቶክ ገለ መዓር ኣምፅእ ኣሎ ካብ ትግራይ ከምዚ ዓዲ ጉለይ ገለ ዝብላ ሕጂ ኣፃፊፋተን ኣላ ኩለን ሸይጣተን ኣላ ዳሕራይ ተመሊሳ ትኸይድ ንትግራይ ንበል تخيد مو أو 3 سومن حدا ورح تقبر أو 3 سومن حدا ورح أكباب تقبر كلها نقدات راح يتطويل زالله تنقدات تطويل له قال نقرقن يغتصل زالله وصعتها نابنت حجي غزاخرايت اللوا 25-30 شح استخاريتو غزاخراي يغتصل زالله زي ماي ليتشاديو قلمله بزح اكسبنس سالو يغتصل يزالو قلعت اللوا ناي قلع قلب يغتصل يزالو ناي بعلا قلب نبعلو ابز خدت كيدا كيبلعت هاي توعلنيا يغتصل يزالو كدان كدليايو يغتصل يزالو كل وصايتاتا يغتصل يزالو نقدات راح يتطويل يزالو شعو كتملس كلها دارقا بقى 5,000 ወይ 10,000 ጥራሕ ትኸስበሉ ዘላ ነቲ ቢዝነስ ማለት እዩ ግን ክድምሮ ኮላ እንታይ 100,000 ከም ትኸስብ ዘላ ኮይኑ ይስምዓ ዘሎ ሕጂ እቲ ሊክስ ዝገብር ነገር ኣይርዳእን እዩ ዘሎ ከም ሓደ ቀዳድ ማሕፉዳ ወይ ከዓ ቀዳድ ሸንኬሎ ሒዛ ካብ ቡምባ ማይ ትቀድሕ እሞ ፊስቶ ትመልእ ማይ ትቀድሕ ፊስቶ ትመልእ ሕጂ ምናልባት ታ ፊስቶኹ ምናልባት 10-20 ኪሎ ዘድልያ ኾነ ኸሊ ሳግን 100 ግዜ ተመላልስ ንምንታይ ዘይመልእ ኢላ መወዳእታ እንታይ ትኸውን ተዓብድ እዚ ሁሉ እንዳለፈዕኹ እዚ ሁሉ እንዳደኸምኩ ገለ ትብል ግን ኣብ ቀዳድ ሸንኬሎ ተቐምጦ ዘላ ትማይ እንዳፈሰሰ ያ ትኸይድ ዘላ ስለዚ ትንግዳኾም እዩ ዝኸውን ዘሎ ትደክም እዚ ሁሉ ዝገብሮ ዘለኹ ገንዘብ ሰኣበይ ዝኣቱ ዘሎ ንምንታይ ዘይህፍቱም ገሌላ ትሓስብ ማለት እዩ ሕጂ ብዛዕባ ግዜ ክትሓስብ ኣለዋ 100,000 ትረኽባ ዘላሲ
ብዙሕ ትንግዳ ጠጦ ስለዚ እንታይ ክትገብር ዘሎ ሕፅር ክነብሎ ነቲ ዘረባ እቲ ንግድሲ ክትማቆሎ ጥራሕ እዩ ዘለዋ ምስ ሰባት ሽዑ ኮንቲኒስሊ ክትሰርሕ ትኽእል ማለት እዩ ኣብቲ ዓዲ ደልዩ ዘቕርበላ ኩሉ ግዜ መዓር ሰብ ክደሊ ክትክእል ኣለዋ ካብኡ ዝልእኸላ ብቐፃልነት ሳ ምኻድ ኣየድልያን እዩ ንግዳ ጠጦ ምባል ኣየድልዮን እዩ ካብ ሶኒ ክሳብ ሶኒ ኩሉ ግዜ መዓር ኣሎ ተተባሂላ እወለኒ ኢላ ክትሸይጥ ክትክእል ኣለዋ ዘመድ ሓዊ ሓፍቲ ገለ ኣየድልያን እዩ ብቕዓት ዘለዎ ረብሓ ዘለዎ ካብ ኩሉ ረብሓ ዘለዎ ሰብ እያ ሼር ክትገብር ዘለዋ ኣብ ዓዲ ኮይኑ ዝልእኸላ ማለት እዩ ሽዑ እቲ ግዜ ኩሉ ነገራታ እንታይ ትገብሮ ትጥቀመሉ ማለት እዩ ሕጂ ብዙሓት ኣለዋ ኣዋልድ በቃ ዝኾነ ክዳውንቲ ይሸጣ እሞ ሽዑ ተመሊሰን ንቱርክ ኸዳ ትንግደን ጠጠው ብል ገዛ ንገዛ እንዳኸዳ እየን ዝሸጣ ብኦንላይን ደም ብገለ ገዛ ትንግደን ጠጠው ይብል ኣሎ ሕጂ ካብ ስኺለን 100 ግዜ ዝመላለሳ እዚ ኔትወርክ ዘርጊሕን መምጻኢ ዝሕሸን በቃ ኔትወርክ ይዘርግሓ ከለ ሓወይ በሰዓት በዚ ጌርካ ስደደለይ ክብሎ ካልእ ብሰፊሑ ብዛዕባ ካልእ ቢዝነስ ካልእ ነገራት ኣስፊሕና ክንዘራረበሉ ኢና ኣለዋ ወላ ባልትና እንተዳሪኻ በቃ ከምኡ እዩ ባዕለይ ተዘይሰራሕክዎ ትሽሮ ባዕለይ ትበርበረ ተዘይሰራሕክዎ ንፍዕቲ በዓል ሞያ ወሓለ ይኽንፈልጥ ኢና ግን ቢዝነስ ኮም ይኮንካን ዝግበር እንተዳ ብዙሓት ዓማዊል ኣለውኸ ኣብቶም ዓማዊል ክትርሓ ተኩሪ ናይ ኤልሳ ቆሎ ታሪኽ ኣብ ዝቐፅል ክነግረኩም እየ ከመይ ከም ዝኾነ ሕጂ ንስኺ ነቲ ሽሮ እንዳሰራሕኺ ነቲ ክስታይ እንዳገበርኪ ኣብኡ ተጥፍዮ ዘለኺ ግዜ ብዙሕ እዩ ዓማዊልኪ እስኺ ብዛዕባ ዓማዊልኪ ጥራሕ ክትሓስብ ዘለካ 50 ኩንታል ከመይ ገይረ ሸይጥ ከመይ ገይረ 100 ኩንታል በርበረ ሸይጥ ገለልኪ ክትሓስብ ዘለክ እምበር ምስታ ጉልበትኪ ገለመለ ብሕሱር ክስታይ ኣይተውዕል እዮም ሰራሕተኛታት ኣለዋ ብሰራሕተኛታት ክትስራሕ ትኽእል ኢኺ ጥራሕታ ናትክ ሬሲፒ ብዝግባእ መሃርየን ማለት እዩ ሽዑ እስኺ ዓማዊልኪ ጥራሕ ኢኺ ክስታይ ክትሕዝ ዘለኪ ሕጂ እቲ ብዛዕባ ግዜሲ ብዙሕ ሰብ ኣይርድኦን እዩ ግዜ ምዃኑ እቲ መክሰብ ኣነ ንኣብነት 1 ሚልዮን ክኸስብ ንበል ሓንቲ ኣቕሓ ሸይጠ በቃ ሕጂ ሃፍታም ክኸውን ኣነ ነዚ 1 ሚልዮን ረኺበ ሃፍታም ተባሂለ ክፅዋዕ እንተዳ ኮይነስ እዚ 1 ሚልዮን ኣብ ክንደይ ግዜ ዝረኽባ ዘለኹ ኣብ 2 ዓመት ዝረኽባ እንተዳ ኮይነ ድኻመ ደኽደኽ እየ ምክንያቱ ኣብ ዓመት 500,000 ክረክብ ኣብ ወርሕኻ 25,000 ክረክብ ኣብ ሰሙንካ 5,000 ገለን ክረክብ ስለዚ በቃ ድኻየ በቃ ወላ ሓንቲ ክስታይ ይብለኝ ኣብ ሰሙን ዝረኽባተ ኮይነ ግን ብመንፅር ናይ መነባብሩ ናይ ኢትዮጵያ ሃፍታሜ ማለት እዩ እቲ 1 ሚልዮን መርካብያ ኣይኮንኩን ክርኢ ዘለንና ኣብ ክንደይ ግዜ ዝረኽባ ዘለኹም ብዙሕ ግዜ ብዛዓዲ ብሰፊሕ ብዛዕባ ንግዲ ገለ ክንዛረብ ኢና ብዛዕባ ግዜ እዩ